ደጋጊምኪ ድመቒ ከም ሓቂ። ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እምበኣር ሎማዓንቲ ኸኣ መቐጸልታ ናይ ዝሓለፈ ክፋል ህይወት ዝፈተኖ ፍቕሪ ትብል ዛንታ ሒዝናልኩም መጺና ኣለና። ከምቲ ኩሉ ግዜ ንብለኩም ኣብዚ ቻነል ፕሊስ ሓደሽቲ ተኾንኩም ሳብስክራይብ፣ ነዚ ቪድዮ ኸኣ መታን ናብ ኩሉ ክበጽሕ ላይክ ክትገብሩ፣ ናብ ኣዕሩኽትኩም ከኣ ክትሰድዎ ብልቢ እናተማሕጸና ናብቲ ዝስዕብ መደብ ክነብለኩም። ህይወት ዝፈተኖ ፍቕሪ ሻውዓይ ክፋል። ዓደይ ትዕበ የዕንተን ልኢኸን ናብቲ መዋዕል ኢለን ዝሰርሓኦ ንእዲ ምስ ጠመታ፣ እታ እንኮ ጓለን ብታሕቲ ከም ኣንሶላ መንጸፍ ኮይና ተዘርጊሓ ረኣያኣ። ዘርእሰናይ፣ እቲ ካብቲ ዓዲ ሙሉእ ደሓን እየን ኢለን ክሳብ ሕጂ ኣበር ይኹን ሕማቕ ነገር ዘይረኣያሉን ዘይሰምዓሉን ጎበዝ፣ ኣብ ልዕሊ ጓለን ተሰቒሉ እሞ ኸኣ ቀትሪ ምድሪ ኣብ ማእከል ገዘአን ርእየንኦ ክኣምና ኣይከኣላን። ቀሪበን እንተረኣየኦ ግን፣ እቲ ዝርእየኦ ዘለዋ ክስተት ሓቂ ኮይኑ ምስ ጸንሐን፣ ኣዝዩ ዘናውጽ፣ ሕሙም ዘተስእ፣ መሪር ኣውያት ኣእወያ። ዘርእሰናይ ብስንባደ ዝሕዞን ዝጭብጦን እዩ ጠፊእዎ። ቁልፉ ከይዓጠቐ ካብ ልዕሊ ልዋም ወሪዱ፣ በቲ ዝኣተዎ ሑጋ ክሃድም ክብል፣ ኣደይ ትዕበ ብሕርቃን ዝኣክል ኣብ ቅድሚኤን ተገቲሩ ዝነበረ ድኳ ኮፍ መበሊ ኣልዒለን ኣብ ማእከል ሕቖኡ ሃሪመን ናብ መሬት ኣውደቓኦ። ልዋም ካብቲ ክትቃለሶ ነብሳ ረሸሽ ኢልዋ ደቂሳትሉ ዝነበረት ንእዲ ብድድ ኢላ ብፍርሒ ውሽጢ ከብዳ ተዘሪጉ ኣብ ዘላቶ መኺኻ ነተን ምጭዋትን ልስሉሳትን ኣጻብዕታ ብሓይሊ እናጸቐጠት ቆራዕራዕ ከተብለን ጀመረት። እቶም ዓዲ ነቲ ረባሺ ዝኾነ መሪር ኣውያት ኣደይ ትዕበ ሰሚዖም፣ ዓዲ ብዓዲ ኣብ ሓደ ደቂቕ ዘይኣክል ብስንባደ ግምጥል ኢላያ ኣብቲ ደንበ ተኣከበት። እንዳ ኣቶ በኹረጽዮን ምስ ሰበይቶም፣ እቶም ኣለዉ ዝበሃሉ መናእሰያት ኣወዳቶምን ኣዋልዶምን፣ ብዓቢኡ ወለዲ ኣቦይ ወልደገርግስ ምስ ወይዘሮ ዝናብ ሰበይቶም ተኣኪሞም ኣብ ቅድሚ ዓይኖም ሕማቕ ረኣዩ። ኣደይ ትዕበ ነዚ ኩሉ ህዝቢ እዚ ምስ ረኣያ፣ ከምዚ ክብላ ከማርራን ክራገማን ጀመራ። ዓድና፣ ረኣይለይ፣ ብዓይንኹም ረኣይለይ፣ መስክሩ። ሰብኣይ ዘይብሉ ደንበ ተረኺቡ እኳ፣ ብጸላም ብለይቲ ከይኣኽሎ፣ ብቐትሪ ኣብ ማእከል ገዛይ ጓለይ ተዳፊሩ። ኤህ በሉለይ ዓድና፣ ኤህ በሉለይ። ኣቦኣ እንተዝህሉ፣ ሓዋ እንተዝህልዋ እኮ ከምዘይ ምገበርዋን። ንጓለይ ኣብ ማእከል ገለኣ ስለ ዘሕሰማ፣ ሒዝኩም እንዳ ጭቃ ዓዲ ውሰዱለይ። እቲ ዝግበር መቕጻዕቲ ይቀጻዕ። እናበላ ብሕርቃን ናይ ምስትምሳል ንብዓት ስዒርወን የዒንተን እናደረዛ፣ ምስኡ ድማ ሓይለን ጥርዚ ከም ዝበጽሐ ኣስናነን እናነኸሳ ፈኸረአን ኣብ ቅድሚ ስድርኡ ገለጻኦ። ኣቦይ ወልደገርግስ ከቀባጥሩለን ምርኩሶም እንዳተደገፉ፣ ትዕበ ሓፍተይ፣ ኣይፋል፣ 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 ንዕሞ ንረዳዳእ። ነዚ ርጉም ውላድ ባዕለይ ክገንሖን ክቖጽዖን እየ። ኣምዳ ጭቃ ዓዲ ዘብጽሕ የብልናን። ንደቅና እሞ ንሕተት፣ ትዕበ ሓፍተይ። ወዮ ደኣ ዘየተንባህኹልኪ እምበር፣ ወደይ ነዛ ጓልኪ መዓስ ኣትሒዙ ከም ተመነያ እዩ። እወ፣ ካብቲ ናይ ኣቦታቱ ሕጊ ጥሒሱ እዩ። ንጓልኪ እውን ናቱ ንኽገብራ እምበር ንኸበላሽዋ ኢሉ ከምኡ ከም ዘይገብር ንወደይ ኣነ ባዕለይ ምስክሩ። እመንኒ ትዕበ ሓፍተይ። ኣነ ወደይ ስለ ዝኾነ ኣይኮንኩን ከምኡ ዝብለኪ ዘለኹ። እቲ ሓቂ ኣብ ልቡ ስለ ዘሎ ዝፈልጥ እየ። እንተዘይኣሚንክኒ ኣብ ቅድሚ ታቦት ዓድና ይብለኪ ኣለኹ። ኢሎም ካብቲ እንዳ ጭቃ ዓዲ ምውሳድ ንወዶም ኣናገፍዎ። ኣደይ ትዕበ ዘረባ ኣቦይ ወልደገርግስ ሰሚዐን ብመጠኑ ካብቲ ዝነበረኦ ሕርቃን ክረጋግኣ ጀመራ። ኣቦይ ወልደገርግስ ኣብ ልዕሊ እንዳስገዶም ካብ ሕማቖም ጽቡቖም እዩ ዝበዝሕ ነይሩ። ንኸበላሽዋ ኣይኮነን ከምኡ ገይሩ ይብለኪ ኣለኹ ኣብ ቅድሚ ታቦት ዓድና ኢሎም ምስ መሓሉ ኣደይ ትዕበ ነብሰን ሰኸኽ ክብለን እዩ ተፈሊጥወን። የዒንተን ናብ ዘርእሰናይ ጠውየን ጠመታኦ እሞ፣ ዘርእሰናይ ድማ ቃንዛ ናይ ሕቖኡ ተሃሪሙ ከም ዘይተሃረመ ቁርጥም ኣቢልዋ ኣብ ቅድሚ መዛንኡን መናእሰያትን ስድርኡን ብሕፍረት ኣብዛ ስፍሩ ክኣቱ ደልዩ ሓንሳብ ንመሬት ምስ ጠመተ ክሳብ ተዛሪቦም ዝውድኡ ቁሊሕ ኢሉ ንኽጥምት ድፍረት ስኢኑ ከም ዘሎ ተዓዘባኦ። ምስ ነብሱ እውን ክዘራረብ ረኣያኦ። ልዋም ካብቲ ንእዲ ናይቲ ህድሞ ንውሻጠ ኣትያ መን ይዛረብ ዘይትፈልጦ ድምጺ ናይቲ ፍረ ቃላት ጥራይ እንዳሰምዐት ትም ኢላ እንከላ፣ ኣዳናኣ ትርሓስ ደሓይ መሓዛኣ ክትገብር ኩሎም እቶም ዓዲ ተኣኪቦም ከለዉ ንውሽጢ ንውሻጠ ኣትያ ንልዋም ክትሓታ ጀመረት። ኣቲ ኣዳነይ፣ ደሓን ዲኺ ወላስ ሓሊፍኪ እዩ? በለታ። ልዋም ኣብ ርእሳ ተጠቕሊሉ ዝነበረት ሻርባ እንዳኣለየት፣ እንታይ ክሓልፈኒ ደኣ? ክሳብ ሓይለይ ዝደክም እንድየ ተቓሊሰዮ። ማርያም ጥዕምቲ ኸኣ የሕሊፋ ኣይሃበትንን። ልክዕ ብድኻም ኣእዳወይ ምእዛዝ ክኣብየኒ ኣደይ ክትመጽእን ሓደ እኳ እዩ ኮይኑ፣ በለታ እሞ ትርሓስ ናብታ ጸላም ዝኾነት መጎጎ ወዲ መጎጎ ብዓይና እናኾለለት ንታሕተዋይ ከንፈራ ብስና እናነኸሰት ኣብ ስምዒት ኣትያ፣ ወይ ዝጉኑፍ፣ ክንደይከ ክደፍር እዩ? ኣንቲ ቁሩብ ከይሓፍርን ድዩ? ቀትሪ ምድሪ እሞ ኸኣ ኣብ ማእከል ገዛኺ መጺኡሲ ክዕምጸኪ? እዋይ ናይዚስ ሕልፍ ዝበለ ድፍረት እዩ። ኣዳነይ ከኣ ጠማት እንዲኽን ኣብዚሕኽን፣ በለታ። ልዋም የዒንታ ሰለምለም እናበለት፣ እንታይ እሞ ዘይገበርኩትን ኣዳነይ? እቲ ፍረ ቃላት እንዳሰምዓቶ፣ ኣደይከ ደኣ እንታይ እያ ትብሎም ዘላ? ኢላ ሓተተታ። ትርሓስ ኩሉ እቲ ዝተባህለ ክትነግራ ጀመረት። ኦይ፣ ናይ ኣደይ ትዕበ ገዲፍኪ ተዛረቢ፣ ክጽለላ እንድየን ደልየን። ኣቦይ ወልደገርግስ ደኣ የረጋግእወን ኣለዉ እምበር። ኣደይ ትዕበስ ዝብልኦ እዩ ጨኒቕወን። ወረ ምስቲ ዝዛረብኦ የማርራየን ዘለዋ፣ ምስ በለታ ልዋም የማርራየን ዘለዋ ምስ ሰምዐት፣ እንታይ እንዳበለት እያ ተማርር ዘላ? ንሱኸ እቲ ዘርእሰናይ እንታይ ይገብር ኣሎ? ነዚ ሕቶታት ደራሪባ ኣውጽኦቶ። ትርሓስ ነቲ ዝተሓተተቶ ክትምልስ ተቐሪባ ጸኒሓ። ዋእ፣ ንሱ ደኣ ግብሩ የሕፊርዎ፣ ከምዛ ኣደ ጨቋዊት ደርሆ ነዛ መሬት ብእግሩ እናፈሓረ ደኒኑ ኣሎ፣ በለታ። ልዋም ነዚ ኩሉ ዝተፈጥረ ዕግርግር እንዳረኣየት ስብእና ናይ ዓንዶም ዘከረት። እቲ ዘዘከራ ምኽንያት ዓንዶም ብጥበብ ሓደ ሰብ ከይፈለጦን ከይጠርጠሮ ነብሳ ብድንግልና ዝረኸባ፣ ዘርእሰናይ ግን ብሰንኪ ሜላን ብልሓትን ዘይምህላው ንዘይዕወት ንነብሱ ፈኺሱ ንዓኣ እውን ለኪምዋ ምህላው ኣብ ትዝታ ጠሓላ። ንዓንዶም ክንደይ ግዜ እያ ንኽተረስዖ ትቃለስ ነይራ። ዝኾነ ኣብ ነብሳ ይኹን ኣብ ከባቢኣ ዝረኣየቶ ነገራትን ቃላትን ክትርእን ክትሰምዕን ከላ ግን ወትሩ እያ ትዝክሮ። ኣብዛ ክስተት እዚኣ ድማ ሃንደበት ዝመጸ ሓሳብ ብጀካ ነብሳን ዓንዶምን ካልእ ሰብ ዘይፈልጦ ምስጢር ኣብ ቅድሚ ትርሓስ ከተውጽኦ ጀመረት። ዓንዶም ሓወይ፣ ኣበይ ኮን ትህሉ? እወይ ኣነ፣ እንቋዕ እዚ ዘለኽዎ ኣይትርእዮ። ዓንዶም፣ ኣነ ሕማቕ ሰብ እየ። ኣፈይ ከፊተ ንንጽህናኻ ክማጎተልካ እዩ ዝግበአኒ ነይሩ፣ ግን ኣይገበርክዎን። በቃ ኣይገበርክዎን። ዓኽ! በለት እሞ ትርሓስ ሃንደበት ኮይንዋ ብዛዕባ እንታይ ትዛረብ ኣላ ኢላ እናተገረመት፣ ኣዳነይ፣ መን እዩ እዚ ዓንዶም? መን እዩ እዚ ዓንዶም ትብልዮ ዘለኺ? እንታይ ገባራይ እየኸ? ኢላ ነቲ ቀንዲ ነጥቢ ክትሕዞ ድላያ ሓተተት። ልዋም፣ ኦሮማይ፣ እቲ ዘረባ ክትመልሶ ኣይትኽእልን እያ። ኩሉ እቲ ስንፍናኣ ንደገ ከተውጽኦ እውን ውሽጣ ይርብሻ እዩ ዘሎ። ኣዳነይ፣ ድሮ ረሲዕኽዮ? ሓደ ዓቢ ምስጢር ኣሎ ኣብ ውሽጠይ። ክነግረኪ ነይሩኒ ድዩ ኣይነበረንን ግን ኣይፈልጥን እየ፣ እንዳበለት ንድሕሪት ተመሊሳ፣ ቃንዛ ልባ ከም ብሓድሽ ተሓዲሱ፣ ብየዒንታ ንብዓት ኮረር ኮረር እንዳበለት፣ ዓንዶም እውን ልክዕ ከምቲ ትጭነቖ ዘላ ይጭነቕ ምህላዉ፣ ናይ ክልቲኦም ልቢ ኣብ ሓደ መስመር ከም ዘሎ ግን ክርድኣ ዝኽእል ሰብ ኣይረኸበን። ዓንዶም ንሱ ዘይፈልጦ እምበኣር፣ እቲ ውሽጢ ልቡ ብዛዕባ ልዋም እያ ትሻቐል ነይራ። ግን ጸገም ዘይተዕርፍ ነብሲ ነቲ ሓደ እንተሸፈነ እቲ የርክባ። ሕጂ እውን ዘይሓሰቦ ራሄል ተወሳኺት ጸገም ኮይናቶ ንሰሊና ሓፍቱ እንታይ ክገብር ዘለኒ ኢሉ ንኸተማኽሮ ምስ ሓተታ፣ ሰሊና ርእሳ ብሃንደበታዊ ሓሳባት ተደራሪብዋ ኣብኡ ኾላ ብድብድቡ፣ "ደሓን እዝስ ናባይ ግደፎ፣ ንዓሞ ንመሳሕ" ኢላቶ ምሳሕ ምስ ተመስሑ፣ "ሕጂ ንስኻ የዕርፍ፣ ኣነ ግን ናብ ስራሕ ክምለስ እየ" ኢላ ቻው ኢላቶ ካብቲ ካንሸሎ ውጽእ ምስ በለት፣ "በዚ ገይረ ዶ ናብ ራሄል ንቕድም ክእለ?" ኢላ ውሑድ ስጉምቲ ምስ ሰጎመት፣ ንዓንዶም ንቕድም ክሐቶ ዝብል ሓሳብ ኣብ ርእሳ መጺእዋ፣ ቴለፎና ካብ ቦርሳኣ ኣውጺኣ ንዓንዶም ደወለትሉ። ዓንዶም እንታይ ክገብር እናበለ ኣብታ ጸባብ ገዛ ኮይኑ ክሓስብ ምስ ጀመረ፣ ሞባይሉ ኣብ ጠረጴዛ ኮይና ድምጺ ገበረት። ኣብታ ሰዓት እቲኣ ዝድውለሉ ኮነ ዝዛረቦ ሰብ ብጣዕሚ ጸሊኡ ከም ዝነበረ፣ እታ ቴለፎኑ ድምጺ ምስ ገበረት፣ ገጹ እንዳጨምደደ፣ "መን እዩ ዝድውለለይ?" ኢሉ እቶም ዘስርሕዎ ዘለዉ ለዋሃት እና ተኽለ፣ "እንታይ ደኣ ኣይትመጽእን ዲኻ?" ክብልዎ ኢሎም ይድውልሉ ከይህልዉ ብቕልጡፍ ካብቲ ተቐሚጣቶ ዝነበረት ጠረጴዛ ኣልዒሉ እንተረኣያ ሰሊና ሓፍቱ ኮይና ምስ ጸንሐቶ ተቐብል ኣቢሉ፣ "ሄሎ ሰላ ሓፍተይ" በላ። ሰሊና ምስኡ ብምጽንሓ ዝኾነ ሰላምታ ከየመሓላለፈት፣ "ዓንዲተይ ኣለኻ ዶ?" ኢላ ሓተተቶ። ዓንዶም እንታይ እያ ኮይና ኢሉ ንነብሱ እናሓተተ፣ "ኣለኹ ሰላ ሓፍተይ፣ እንታይ ደኣ ደሓን ዲኺ?" ኢሉ ንሕቶ መለሰላ። ንሱ እውን ተመሊሱ ባዕላ ሓተታ። ሰሊና ትኽ ኢላ ናብቲ ዝደለየቶ ሕቶ ኣተወት። "ዓንዲት ሓወይ፣ እንታይ ድየ ክብለካ ደልየ? በዚ ገረ ቅድሚ ናብ ስራሕ ምኻደይሲ ንራሄል ከይደ ከመይ ከም ዘላ ደሃይ ፈሊጠ ብኡ ገረይ ንስራሐይ እንተኸድኩ ከመይ ይመስለካ? ስቕ ኢለ እንድየ ክኸይድ ሓሲበስ ሃንደበት እየ ዘይሓቱኸ ዝብል ሓሳብ መጺእኒ ዝሓተካ ዘለኹ" ምስ በለቶ ዓንዶም እንዳተፈለጦ ኣእጋሩ ፈጥፈጥ ክብል ጀመረ። ብብርቱዕ ድምጺ ገይሩ ድማ፣ "ዋ ሰሉ! ኖ ኖ ኖ ኖ ኖ! ሰላ ሓፍተይ በጃኺ ከይትኸዲ፣ ትኽ ኢልክን ስራሕ ጥራይ ኪዲ። ኣነ ኣብዚ ከም ዘለኹ ማንም ሰብ ክፈልጥ ኣይደልን እየ" ኢሉ ኣትሪሩ ፍርሓቱን ስግኣቱን ምስ ነገራ፣ ሰሊና "ሕራይ ኣይከይድን እየ" ኢላ ንኽትቅበሎ ግዜ ወሰደትን። "በቃ ሕራይ ኣይትሕረቕ" ኢላ ቴለፎና ዓጽያ ናብ ስርሓ ተመርቀፈት። ዓንዶም ኩሉ ሕውስውስ ኢልዎ ቴለፎኑ ኣቐሚጡ ነታ ብግቡእ ዓጺፉ ኣቐሚጥዋ ዝነበረ ዲያሪ ምስ ብርዑ ኣልዒሉ ገለ ፍኹስ እንተበሎ ብምባል እቲ ኣብ ውሽጡ ኮይኑ ዝርብሾን ዘናውጾን ዝህውኾን ዘሎ ኣብታ ዲያሪ ንኸቕምጦ ክሕንጥጥ ጀመረ። ኣብ ኩርሲ ኮፍ ኢሉ ነታ ዲያሪ ዝስከም ጠረጴዛ ኣብ ቅድሚኡ ኣቐሚጡ የዒንቱ ንላዕሊ ልኢኹ ነቲ ናይቲ ገዛ ቀጠንትን ረጎድትን ትራፓ ናይቲ መዕቆቢት ኮይናቶ ዘላ ቤት እንዳጠመተ ቁሩብ ደቓይቕ ኣብ ሓሳብ ኣትዩ ጸኒሑ ከናፍሩ እንዳተንቀሳቐሰ ነታ ብርዒ ሒዘን ዝነበራ ኣጻብዕቱ ስርሐን እናሰርሓ፣ "ዲያሪየይ፣ መጀመርታ ከመይ ቀኒኺ? ነዚ ዕዙዝ ሰላምታይ እሞ ተቐበሊ። ብድሕሪኡ ኩሉ እቲ ከየዕለልኩኺ ዝቐነኹ ጸገማተይ ከዕልለኪ እየ። ጽን ኢልኪ ከም ትሰምዕኒ ርግጸኛ ኮይነ እየ ዘዕልለኪ ዘለኹ። ዘይፈለጥክዮ ነገር እውን ከፍልጠኪ እየ። ዲያሪየይ፣ ራሄል ካባይ ድያ ካብ ካልእ ጠኒሳ ኣላ? ደሓን ኣይትሰንብዲ። ሓቂ እየ ዝነግረኪ ዘለኹ። እስኪ ሕስብ ኣብልዮ እሞ፣ መጻኢየይሲ ከመይ ይኸውን? እዚ ቅድሚ ኩሉ ሰብ ዘላለኹኽስ ሰሊና ኸዓ ሓፍተይ ኮይና ጸኒሓ። ይቕረታ ዲያሪየይ፣ እዚ ዓቢ ብስራት ከየበሰርኩኺ ብምጽንሐይ። ሓዘነይ ጭንቀተይ ንኸካፍለኪ እንዳጎየኹ፣ ኣብ ሓጎሰይ ግን ረሲዐኪ እየ። በጃኺ፣ በጃኺ ኣይትሓዝለይ። ንሕና ደቂ ሰባት ኣዚና ድኹማት ፍጥረት ኢና። ደኺመ ዘይብል ፈጣሪ ግን ኣለና። ዲያሪየይ፣ ፈጣሪና ንዓና ንኸሐጉስ ሓንቲ መዓልቲ ተታኺሱ ኣይፈልጥን እዩ። ንሕና ግን በቃ ኣብ ግዜ ሓዘንና፣ ኣብ ግዜ ጭንቀትና፣ ኣብ ግዜ ጸበባና፣ ኣብ ግዜ መከራና ጥራይ ኢና ንዝክሮ። ኣብ ግዜ ሓጎስናን ኣብ ግዜ ራህዋናን ግን ጠቕሊልና ንርስዖ። ድራርየይ፣ ኣነ እውን ጭንቀተይ ከዕልለኪ እናጎየኹ፣ ሓጎሰይ ንኸዕልለኪ ግን ኣይገንጸልኩኽን። በቃ ከምኡ ኢና ንሕና። ይቕረ ግበርለይ። ኣብ ጸገምና ጥራይ ኢና ሓገዝ ንደሊ። ደሓን ንሎሚ ኣብዚ ይኣኽለና ዲያሪየይ። ብዙሕ ከዕልለኪ ምደለኹ፣ ግን ውሽጠይ ኣይተረጋግአን ዘሎ። ክልተ ሕቶ ግን ክሓተኪ እየ። መልስለይ፣ ኣይትመልስለይ ከኣ ንዓኺ እዩ ዝምልከት። ንዘይናፍቐካ ምንፋቕስ እንታይ እዩ እቲ ጸገም? ዓዘራ ቃላት ናይ ኣዲኣ ኣብ ርእሰይ እናተመላለሰ ይረብሸኒ። ኣነ ግን ኣይከኣልኩን። ንልዋመይ ናፊቐያ። እንታይ እየ ክገብር? ዲያሪየይ፣ በጃኺ መልስለይ። ሰባት ምሳኺ ከምዚ ኢለ ክዛረብን ሕቶ ሓቲተ ንኽትምልስለይ ክጽበ እንተዝርእዩኒ ነይሮም፣ ጽሉል ኢሎም ምሓለፉ። ንስኺ ግን ካብ ሰባት ንላዕሊ ኢኺ። ዘረባ ከየብዝሓልኪ፣ ዝመጽእ ዘሎ መዓልቲ መልስኺ ክጽበ እየ። ሕጂ ግን ቻው በቃ ኢሉ ነታ ብርዑ ኣብታ ዝበጽሓ ኣቐሚጡ፣ ዲያሪኡ ዓጺፉ ኣብ ቦታኡ ኣቐሚጡ፣ ጫምኡ ኣውጺኡ ቁሩብ ከዕርፍ ኣለኒ ብምባል ኣብ ዓራቱ ደየበ። ልዋም ኣብ ንእዳ ኮይና ብጣዕሳ ንዓንዶም እንዳዘከረት ንብዓታ ብኽልተ ኣዒንታ ኮረር ኮረር እንዳበለት፣ ትርሓስ ድማ ነቲ ምስጢር ክትሰምዕ፣ "ኣንተ ዳነይ፣ እንታይ እዩ ዘንብዓኪ ዘሎ? ንገርኒ እንዶ። ኣደይ ትዕበ ከይመጻ ከለዋ" እንዳበለት ለመነታ እሞ፣ ልዋም ኩሉ ብዘይ ስክፍታ ክትነግራ ጀመረት። "ኣዳነይ፣ ድንግልናይ ምሳይ የለን" ኢላ ሓንቲ ቃል ምስ ኣውጽአት፣ ትርሓስ ሰንቢዳ፣ "ዋ፣ ኣዳነይ፣ ካብ መኣስ?" ኢላ ንዘረባ ሕቶ ገይራ መለሰትላ። ልዋም ንብዓታ ጠጠው ክብል ኣይከኣለን። "ዓንዶም እንዳቦይ በኹረጽዮን ዝጓሰ ዝነበረ ዘኪርክዮ ዶ?" ኢላ ዘኪራቶን ኣይዘከረቶን ንኸተረጋግጽ ሓተተታ። ትርሓስ ኣብኣ ኸላ ቆብ ኣቢላ ዘኪራቶ፣ "ወ፣ ዘኪረዮ እሞ፣ ንሱ ደኣ ብኸመይ ክወስደልኪ ክኢሉ?" ምስ በለታ፣ ልዋም ብየዒንታ ዝረግፍ ንብዓት ናብ ምዕጉርታ እናወረደ ኣሸጊርዋ፣ ብሻርባ ናይ ርእሳ ገይራ እንዳሓንሰሰት፣ "ኣዳነይ፣ እዚ ብዘይካይን ብዘይካ ንሱን ዝፈልጦ ሰብ የለን። ብኸምኡ እየ ኸኣ ዘይነገርኩኺ። ምስ ዓንዶም ናይ ልብና ኢና ንፋቶ ነይርና። ሓደ መዓልቲ ምሸት እዩ፣ ኣደይ ናብ ገዛኹም ገለ ደልያ ምስ ከደት፣ ኣብ ገዛኹም ዕላል ድያ ሒዝዋ ዋላስ እንታይ እያ ምስ ደንጉየት፣ ዓንዶም ሃንደበት ብሕጓ ተቖልቂሉ ጸዊዑኒ። ኣነ ድማ ተቐልቂለዮ። ኣዴኺ ኣለዋ ድየን ኢሉ ምስ ሓተተኒ፣ የላን ወጺኣ እያ ኢለዮ። ሽዑ ንዕናይ በሊ፣ ኣብዚ ኾይንካ ዘይዝረብ ዘረባ ኣለኒ ኢሉ ናብዚ እንዳ ሓሰርና ወሲዱኒ። ኣነ ኸኣ ካብ ልበይ ስለ ዝፈትዎን ዘፍቅሮን ዝነበርኩ፣ በቃ ዝኾነ ሕማቕ ነገር ከይሓሰብኩ እየ ከይደሉ። ሽዑ ይዝከረኒ፣ የማነይቲ ኢዱ ብመንኮበይ ጠውዩ፣ ኣብዘን ከምዘን ሎሚ ከይገጀፋ ከለዋ ደቀቕቲ ፍረ ኣፍ ልበይ ኣቐሚጡ፣ ዝኾነ ቃል ከይተዛረበኒ ከም ድልየቱ ክገብር ጀሚሩ። ኣነ ኸኣ ብፍትወቱ ተሳዒረ ኣብ ካልእ ዓለም ክኣቱ ኣይደንጎኹን። ብድሕሪኡ ዝተገብረ ከመይ ጌርና እንታይ እንታይ ጌርና ኣይዝክሮን እየ። ሓንቲ ቃል ዝበልክዋ ግን ዘይርስዓ ኣላ። ዓንዶመይ፣ ድንግል እየ እኮ ዘለኹ ምስ በልክዎ፣ እሞ እንታይ ድንግል ተሃለኺ? ሎሚ ንዓይ እዩ። ጽባሕ እንተኾይኑ እውን ንዓይ እዩ። ኣጆኺ ኣይትፍርሒ፣ ኖርማል እዩ ክብለኒ ይዝከረኒ ምስ በለታ፣ ትርሓስ ተመሲጣ ነቲ ዝነበረ ኩነታት ኣብ ነብሳ የእትያ ሰኣለቶ እሞ፣ ብድሕሪኡኸ? ኢላ ንኽትቅጽለላ እንዳደለየት፣ ኣደይ ትዕበ ምስ ኣቦይ ወልደገርግስ ምስ ወይዘሮ ዝናብን ኩሉ ተዘራሪቦም፣ ንዘርእሰናይ ረኺብዋ ድዩ ኣይረኸባን ሓቲቶም፣ ከም ዘይረኸባ ኣረጋጊጾም፣ ካልኣይ ግዜ ንኸይድገም ኣጠንቂቖም፣ ነናብ ገዛኦም ፋሕ ምስ በሉ፣ ኣደይ ትዕበ ኣመት ጓለን ንምግባር ንውሽጢ ህድሞ ኣትየን፣ ዝኾነ ድምጺ ከይገበራ፣ ነቲ ገፊሕ ህድሞ ብዓይነን ኮለላኦ። ድምጺ ትርሓስ ኣብ ውሻጠ ሰሚዐን፣ እንታይ ደኣለን ዝበሃላ ዘለዋ? እናበላ ንነብሰን ሓተታኣ። እቲ ዝበሃላኦ ዘለዋ ንኽሰምዓ ብድሕሪ ቆፎ ተሓቢአን ንኸይርእየን እናተጠንቀቓ ክጸናጸና ጽን በላ። ትርሓስን ልዋምን ንበይነን ዘለዋ መሲልወን ስቕ ኢለን ዘረባኣን ቀጸላ። ትርሓስ ትሓትት፣ ልዋም ድማ ትምልስ። ትርሓስ ኩሉ እቲ ምስጢር ተኻፋሊት ኮይና፣ እቲ ቀጻሊ ንኽትሰምዖ እያ፣ ብድሕሪኡኸ? ኢላ ሕቶ ሓቲታታ። ልዋም እውን ከምዛ ንገርያ እሞ ዓቢ ህያብ ክትወሃቢ ኢኺ ከም ዝተባህለት ናይ ልባ ጉርጉሕ ኣቢላ ተዕልላ ነይራ። ብድሕሪኡ ደኣ ድንግልናይ ምስ ኣፍረሰ ክልቲና የእጋረይ ነዛ ምስጓም ነዛ ምእዛዝ ኣብየናኒ። ዓንዶም ደጊፉ ኣብዛ ኣፍ ደገ ቤትና ኣብጺሑኒ። ብድሕሪኡ እንታይ ከም ዝሓሰበ ካብዛ ዓዲ ኣይደንጉየን ነስመራ ክኸይድ ኢሉ ገዲፍኒ ከይዱ። ኣነ ብድሕሪኡ ናፍቖትን ፍቕርን ተሓዋዊስኒ ነብሰይ ረሲዐ በቃ። ብሓሳብ ናብኡ ይገይሽ፣ ብናፍቖት ልበይ ረመጽ ሓዊ ተኣጒርዎ ይቃጸል። ርእሰይ ካብ ትኽክል ምሕሳብ ክመዛበል ጀሚሩ። ዝገብሮ ጨኒቕኒ። ንዘማኽሮ እውን ጠፊእኒ። ሓደ መዓልቲ ጨው ቀትሪ እዩ ነይሩ። እቲ ኣብ ርእሰይ እንዳተመላለሰ ዝርብሸኒ ዝነበረ ናፍቖትን ፍቕርን ገለ ፍኹስ እንተበለኒ ኢለ ነደይ ሓሰር ከምጽአሎም እዞም ኣቡዑር ኢለ ናብ እንዳ ሓሰር ከይደ። ልክዕ ኣብታ እንዳ ሓሰርና በጺሐ ነቲ ሓጹር ክኸፍቶ ኢለ እንዳጎሰስክዎ ከለኹ ኣብ ቅድመይ ኣብቲ ውሽጢ እንዳ ሓሰር ዓንዶም ደው ኢሉ ረኣኽዎ። ሰንቢደ ዓንዶመይ ኢለ ጸዊዐዮ። ካልኣይ ግዜ ክጽውዖ እንተደለኹ መልሓሰይ ኣብየኒ። እቲ ኣብ ቅድመይ ምስሊ ዓንዶም ተሰኪሙ ደው ኢሉ ዝነበረ ብሓንሳብ ከም ንፋስ ድምጺ እንዳገበረ ጠፊኡ። ከምቲ ዝረኣኽኒ ድማ ክንደይ ኣዋርሕ ሓሚመ ነይረ። ሳላ እንዳ ጋብር ደርዓንቶ ማጨሎት ድማ ሓውየ። ሽዑ እውን መን ከም ዝነገሮ ዓንዶመይ መጺኡኒ ነይሩ። ኣደይ ብዙሕ ጸርፊ ጸሪፋቶ። ሽዑ ኣነ እንድየ እንዳነባዕኹ ገዲፍኒ ምስ ከደ ኣበይ ከም ዘሎ ኣይፈልጥን እየ። እታ ሓውየ ክዛረብ ክኢለ እንከለኹ እንዳነባዕኹ ዘፋነኽዎ መዓልቲ ግን ነቲ ብዘይገበሮ ኣደይ ጸሪፋ ሕማቕ ተሰሚዕዎ ገዲፍና ዝኸደ ኣፈይ ከፊተ ክዛረብን ክምስክርን ነይርኒ። ኣዳነይ፣ ኣነ ሕማቕ ሰብ እየ። ክሕጎስ ኢለ ኣይተፈጠርኩን። ንኽስሕቕ ዝተፈጠርኩ ሰብ ኣይኮንኩን። ልበይ ኣብ ዓሚቕ ፍቕሪ ከላ ተኾሊፉ፣ ፍቕሪ ንኸስተማቕር ኣይተዓደልኩን። ኢላ እንዳማረረት ትርሓስ ከብዳ ምኽኣል ኣብይዋ። ኣጆኺ ኣዳነይ፣ ኣምላኽ ንዓኺ ዝበሎ ኣቐሚጥልኪ ኣሎ። ዓንዶም ናትኪ ስለ ዘይኮነ ብኸምዚ ምኽንያት ካባኺ ርሒቑ። ዓንዶም እንተኸደ ኸኣ ዓንዶም እዩ ዝመጽእ። ንስኺ ከምዚ እናበልኪ ኣይተማርሪ፣ በጃኺ ነብስኺ ኣይተውድቒ። ደለይትኺ ኸኣ ሽሕን ሚእትን ኣለዉ፣ በጃኺ ኣይተማርሪ። ኢላ እናረጋገአታ ኸላ ድምጺ ገልጠም ሰሚዐን ቁልሕ እንተበላ ኣደይ ትዕበ ኣብቲ ቆፎ ተጸጊዐን ኩሉ እቲ ተሓቢአን ዝዛረብኦ ዝነበራ ምስጢር ብገርሀን ፈለጣኦ። ሕርቃን ድዩ ወላስ ድንጋጸ ብዘይርድአን ስምዒት ድምጸን ኣበሪኸን፣ ኣንቲ ነውራም፣ ነውራም መዋረዲተይ፣ ኣብ ክንዲ ኣቦን ኣደን ኮይነ ከም ዘየዕበኹኽስ ንኸይትጠምዪ ጸመይ እንዳሓደርኩ ከም ዘይተኸናኸንኩስ ብደወይ ቀቢርክኒ? ልዋም፣ እዚ ድዩ ኢደይ? ኣንቲ ስዲ በዓለገ፣ እዚ ኩሉ ኣብ ፈቖዶ ማሕበር ብስምኪ እናተመካሕኩ፣ ልዋም፣ ልዋም መልሓሰይ ኣቖርጢምክኒ። እንዳበላ መዓንጣ ከብደን ሕርር ኢለን ብድሕሪኡ ክዛረብኦ ዝደለያ ዘረባ ኣብይወን ኣብ ዘለዋኦ ተኾርምየን ኮፍ በላ። ትርሓስ ድማ ብስንባደ ከይተረድኣ ኣደይ ትዕበ እንዳተዛረባ ገለብለብ እናበለት ካብቲ ገዛ ወጺኣ ንገዛኣ ከደት። ልዋም እውን ፍርሓትን ስንባደን ሰማይ ዓሪጉ ኣብቲ ንእዲ ተኾርምያ ቀባሕባሕ ክትብል መሬት ዓሪቡ። ኣደይ ትዕበ ኣብ ጥፉእ ኣይትዛረብ ክፉእ ኮይንወን ተዛሪብካ ኣይተዛሪብካን ዝልወጥ ነገር የለን እንዳበላ ሓሪረን እንከለዋ ውሒጠንኦ ትም በላ። መሬት ጸልሚቱ እዋን ድራር ኣኺሉ ክድረራ እንተደለያ ክልቲኤን ኣደን ጓልን ምግቢ ኣብይወን ብኣፈን ጾመን ነናተን መደቀሲ ሒዘን ኣብ ሓሳብ ተዋሒጠን ደቀሳ። ዓንዶም ከዕርፍ ኢሉ ጎቦ ዝኾነላ ዓራት ብኡ ኣቢሉ ዓሚቕ ድቃስ ደቂሱ መሬት ጸልሚቱ። ሰሊና ካብ ስራሕ ኣትያ ንኸይተተንስኦ እንዳተጠንቀቐት ክዳና ቀይራ ድራር ምስ ቀረበት፣ "ንዓ ተስእ ተደረር" ኢላ ተንስአቶ። ዓንዶም ትስእ ምስ በለ ነቲ ግዜ እንተረኣዮ ጸልሚቱ፣ እንታይ እዋን ደኣ ጸልሚቱ ብምግራም፣ "ኣቲ ሰላ ሓፍተይ፣ እንታይ እዋን ደኣ ጸልሚቱ? መዓስ ከ መጺእኺ?" ኢላ ሓተታ። ሰሊና ጻዕዳ ደርጊ ስና ከፊታ፣ "ኣላ ዓንዶም ሓወይ፣ ጎቲተ እንተዝወስደካ ከማን ኣይምሰማዕካንን። ከመይ ዝበለ ድቃስ ዲኻ ደቂስካ ጸኒሕካ?" "ዝደቀሰን ዝሞተንሲ ሓደ እያ" ክትብል ዓባየይ ናይ ብሓቂ እያ። ልክዕ እዛ ዘረባ ዓባየይ ሎሚ ንዓኻ ምስ ረኣኹ ርግጸኛ ኮይነ ኢላ እንዳተዋዘየት ጽቡቕ ድቃስ ደቂሱ ከም ዝጸንሐ ነገረቶ። ዓንዶም ምስቲ ጥዑም ድቃስ ደቂስዎ ዝጸንሐ ድቅስ ኢሉ ትስእ ዝበለ ኮይኑ ተሰሚዕዎ። ካብቲ ዓራት ወሪዱ ገጹን ኢዱን ተሓጺቡ ንኽድረር ምስ ሰሊና ፊት ንፊት ኮፍ ኢሎም ጸሎቶም ገይሮም ድራሮም ክድረሩ ጀመሩ። ዓንዶም ቅድሚ ንነብሱ ምኹላስ ንሰሊና ኮለሳ፣ ሰሊና እውን ከምኡ። እናተዃላለሱ ነዛ መኣዲ ከይተረድኦም ጸፍ ኣቢሎማ። ወዲኦም በስመ ኣብ ኢሎም ድሕሪ ጸሎት ሰለስተ ኮላሶ ኮሊሶም ካብቲ መኣዲ ተለዓሉ። ዓንዶም መስሓቕ ላል ዝበሎ እንዳምጸ ንሰሊና የዕልላ። ሰሊና እውን ፍሽኽታኣ እናፈነወት ክርትም ኢላ ትስሕቕ። ገዝኦም ብደስታን ሰሓቕን ደሚቓ ኣምሰየት። ዓንዶም ሃንደበት፣ "ዓንተወይ ደኣ ናይ ብሓቂ ዲኺ ንራሄል ኬድኪ ክትርእይያ ሓሲብኪ?" ኢላ ሓተታ። ሰሊና ሰሓቓ ኣቋሪጻ ርእሳ እናነቕነቐት፣ "እወ፣ ግን ንምንታይ ኢኻ ከይትኸዲ ኢልካኒ? እንታይ ኮንካኸ ኣብዚ ከም ዘለኻ ዝኾነ ሰብ ክፈልጥ ዘይደለኻ? ቅድሚ ሕጂ ካብ ንብረቶም ይኹን ካብ ትካሎም ዝኾነ ጠንቅምቅም ኢልካ ዲኻ?" ምስ በለቶ ዓንዶም ክልተ ኢዱ ንላዕሊ ሓፍ እናበለ፣ "ኦ፣ ወሪድኒ" በላ። ሰሊና ነቲ ዘረባ ተቐቢላ፣ "እሞ እንታይ ደኣ ኮንካ ክንድዚ ትፈርሕ ኣለኻ?" ኢላ ዘይበሃል ሕቶ ምስ ሓተተቶ፣ ዓንዶም ነቲ ዘረባ ክዓጽዎ እምበር ክቕጽል ኣይደለየን። ደሓን ሰለ ሓብተይ፣ ዘዛርበኒ ዘሎ ቀስ ብቐስ ከብርሀልኪ እየ። ሕጂ ግን ደኺምኪ ኢኺ ዘለኺ፣ ንደቅስ፣ ንስኺ ኸኣ ዕረፍቲ ውሰዲ ኢሉ ነቲ ዘረባ ንኸይቕጽል ብዝብል ሓሳብ ዕጽው ኣበላ። ሰሊና ዘረብኡን ሓልዮቱን ተረዲኣቶ፣ ክዳን ለይቶም ቀያይሮም እግሪ ንእግሪ ተዋሂቦም ደቀሱ። ሰሊና ምስቲ ዝነበራ ድኻም ጥዑም ድቃስ ደቂሳ። ዓንዶም ግን ደቂሱ ብምምሳዩ ክማጣላዕ ሓዲሩ፣ ጸጸኒሑ ሰዓት ይርኢ። መሬት ንርእሳ ክትብል ትወግሕ። ከምቲ ኩሉ ግዜ ዝገብርዎ ቁርሶም ቆሪሶም ነናብ ስርሖም ክኸዱ ተፈላለዩ። ዓንዶም ናብ እንዳ ተኽለ ዓሙ እንዳኸደ ከሎ ነብሱ ከምቲ ፈለማ ነጻ ኮይኑ ክትከይድ ኣይከኣለትን። ኣብቲ ከባቢ እናተኽለ ንኣቶ ግርማይ ብምርኣዩ ነብሱ ስኽፍክፍ እናበለዩ ናብ ስራሕ ኣትዩ። ኣፍራዝኡ ሒዙ ነቲ ኣትክልቲ በብሓደ ንዝኹስኩሶ እናኾስኮሰ፣ ማይ ንዝጸምአ ማይ እናስተየ ስርሑ ክሰርሕ ጀመረ። ልዋም ካብ መደቀሲኣ ተሲኣ ካብ ውሽጢ ጀሚራ ንኹሉ ነቲ ምድሪ ቤት ዶሮና ንኸይገብር ማይ እንዳረብረበት ክሳብ ካንሸሎ ክትኩስትር ኣርፈደት። ዘርእሰናይ ፋስ ኣብ መንኮቡ ተሓንጊጡ ሓጺር ቁምጣ ስረ ገጥ ኣቢሉ ንኣፍሮ ጸጉሪ ርእሱ መሰንተሪ ዝጥቀም ሚዶ መመሸጢ ኣብ ማእከል ጸጉሩ ደው ኣቢሉ ሸኺሉ ነተን ሻሕሻሕ ዝብላ ጥሪት ኣቦኡ ኮኮኪቡ በቲ ኣፍ ደገ ደንቦም ክሓልፍ ረኣየቶ። ቁልሕ እንተበለላ ስቕ ኢላ ጠመተቶ። ዘርእሰናይ ግን ስምዒታቱ ቀቢሩ ርእይዋ ክንሱ ከምዛ ዘይረኣያ ጎቦ ዓይኑ እናጠመተ ትኽ ኢሉ ጉዕዞኡ ቀጸለ። ልዋም ከም ሰብ ቁልሕ ከይበለ ብምሕራፉ ሕርር ኢላ ቃላት ንውሽጣ ክትመልሶም ጀመረት። ኣዲኣ ኣደይ ትዕበ ከይትዕዘባ ንድሕሪት ቁልሕ እናበለት ንዘርእሰናይ ምስጢርቱ ካብ ዓይና ክሳብ ዝኽወል ምስ ኣፋነወቶ ኣብ ዘላቶ ጠጠው በለት። ኩሉ ነገር እውን ከተሓሳስባ ጀመረ። ኣደይ ትዕበ መጎጎ ከኣጉዳ ኢለን ዕንጸይቲ ክቐራስማ ካብቲ ህድሞ ናብቲ ደንበ እንተወጻ ልዋም መኾስተር ሒዛ ብጠጠዋ ደሪቓ ረኣያኣ። ልዋም ኢለን ድማ ጸውዓኣ። ልዋም ብደዋ ኣብ ዘይትፈልጦ ክትጭብጦን ዘይትኽእል ሓሳብ ተዋሒጣ ጸኒሓ ድምጺ ኣዲኣ ምስ ሰምዐት ስንብድ ኢላ ኣብየት ኣደ በለተን። ኣደይ ትዕበ ብልዋም ጓለን ብዙሕ ስክፍታት እዩ ዘለወን። በቲ ሓንቲ ግዜ ዝሓመመቶ ከምዚ ኣብ ውሽጢ ተደጒሉ ዘሎ ኮይኑ ይስምዐን። እንዳፈርሓ እንታይ ደኣ ኮንኪ ኣንቲ ልዋም ጓለይ? ብደውኪ እኮ ደሪቕኪ። እንታይ እዩ ከምዚ ገይሩ ዘዘው ዘብለኪ ዘሎ? ንዕሞ እዛ ጓለይ ኢለን መሪሐንኣ ንውሽጢ ህድሞ ኣተዋ። ልዋም እንታይ እያ ደኣ ክትብለኒ ደልያ እንዳበለት ደድሕሪኣ ኣተወት። ኣደይ ትዕበ ኣብቲ ንእዲ ቀዲመንኣ ኮፍ ኢለን ንዕሞ እዛ ጓለይ ብምባል ኮፍ ኣቢለን ኩሉ ተሓሪቐን ዝጸርፍኣን ዝረገምኣን ደምሲሰን ከቀባጥራላ ጀመራ። ልዋም ጓለይ እንታይ እዩ እዚ ኣብ ውሽጥኺ ኮይኑ ዝርብሸኪ ዘሎ? እስከ ንገርኒ። ንዓይ ነደኺ ዘይነገርክኒ መን ኢኺ ክትነግሪ? ከምቲ ንመሓዛኺ ትርሓስ ኩሉ ናይ ልብኺ ትነግርያ ዝነበርኪ ንዓይከ ዘይትነግርኒ? ኣነ ዶ ኣይኮንኩን ኣደኺ? ልዋም ጓለይ መን ኣሎ ድዩ ከምዚ ኸማይ እንተ ተሓጒስኪ ዝሕጎስ፣ እንተ ሓዚንኪ ዝሓዝን፣ እንተ ሓሚምኪ ዝሓምም? ሕጂ ከም ኣደኺ ዘይኮንኩ ከም መሓዛኺ ረኣይኒ። ኩሉ እቲ ኣብ ውሽጥኺ ዘሎ ንገርኒ። ልዋም ነዲኣ ኣመና እያ ትፈርሓ ነይራ። ኣብዛ ሰዓት እዚኣ ግን ዕድል ተዋሂባ ከላ ኩሉ እቲ ናይ ውሽጣ ክትዛረባ ጀመረት። ኣደይ፣ ዝሓለፈ ሓሊፉ እዩ። ሕጂ ኣብ ሕሉፍ ዘይኮና ክንዛረብ ዘለና፣ ብዛዕባ መጻኢ ምዝራብ እዩ ዘድልየና ዘሎ በለታ። ኣደይ ትዕበ ብቓላት ልዋም ጓለን እናተገረማ፣ እዋእ፣ ሕራይ እስከ ንገርኒ፣ እንታይ እንዳበልና ኢና እሞ ክንዛረብ? ኢለን ሕቶ ኣቕረባላ። ልዋም እቲ ድፍረት ካበይ ከም ዘምጸቶ ንነብሳ እናሓተተት፣ እወ ኣደ፣ እዚ ኩሉ ትማሊ ብዛዕባ ናተይን ናይ ዘርእሰናይን ዝነበረ ዕግርግር እቲ ሓቂ ክነግረኪ እየ። ዘርእሰናይ ንዓይ ንመርዓን ንሓዳርን ከም ዝደልየኒ ተዛሪቡ እዩ። ኣነ እውን ኣይነጸግክዎን። ብስድራ ምጸኒ ኣደይ ትንገር ኢለዮ። ካብኡ ኣብ ኣፍ ደገ ኮይኑስ ስለ ዝዛረበኒ ዝነበረ ሰብ ከይዕዘበና ኢለ ባዕለይ እየ ንገዛ የእትየዮ። ንሱ ኸኣ ኣብ መንጎ ዘረባና ብስምዒት ተደፋፊኡ ክደፍረኒ ፈቲኑ። ንስኺ ኸኣ መጺእኺ እምበር ዘርእሰናይ ክዕምጸኒ ኢሉ ኣይኮነን መጺኡ ኢላ እቲ ሓቂ ዘርዚራ ምስ ነገረታ፣ ኣደይ ትዕበ ዋላ 1000 ግዜ ሕማቕ ስምዒት ይሰምዓየን፣ ስምዒተን ቀቢረን፣ ድሌታት ጓልክን ኣማልኣ ዝብል ገለ ሕሹኽታ ኣብ እዝነን መጸን። ምስ ኣቦይ ወልደገርግስ ተዘራሪበን ነቲ ድልየት ልዋም ኣብ ሓደ መዕለቢ ከብጽሕኦ ደለያ። ስቕ ኢለን ክሰምዓ ጸኒሐን ጎረረአን ምዝራብ ዝኣበየን ክመስል ዕሕሕ ኢለን ድማ፣ ልዋም ጓለይ፣ እዚ ክትዛረብዮ ዝጸናሕኺ ኩሉ ተረዲኡኒ። ሕጂ ንዒ ኺዲ፣ ነቦኺ ወልደገርግስ ጸውዕለይ። እቲ ዝዝረብ ተዘራሪብና ዝኾነ ክንገብር፣ እንዳበላኣ ከለዋ፣ ኣቦይዝጊ ብርቱዕ ነጎድጓድ ይነጉዱ ነይሮም። ኣደይ ትዕበ፣ ቅድሚ ማይ ምዝናቡ ኣቦይ ወልደገርግስ ክመጽእወን እሞ፣ ማይ እናሃረመ ቡነን እናሰተያ፣ ብዛዕባ ደቆም ክመያየጡ ደልየን። ንልዋም፣ ንዒ ልዋም ጓለይ፣ እዚ ማይ ከይመጸ ከሎ ጸውዕለይ፣ ኢለን ንልዋም ሰደድኣ። ኣደይ ትዕበ ኣብ ክሽነ ኣትየን መጎጎ ክኣጉዳ፣ ነቲ መጎጎ ሓዊ ኣጊደን እንዳርሰናኦ ከለዋ፣ ልዋም ከይተመልሰት ብርቱዕ ማይ ነጣሪ በረድ ዝተሓወሶ ክዘንብ ጀመረ። ልዋም ኣብ እንዳ ኣቦይ ወልደገርግስ ምስ በጽሐ፣ ብርቱዕ ማይ ጀሚሩ። ነቦይ ወልደገርግስ ኣዲኣ ትዕበ ደልያቶም ከም ዘላ፣ ብዛዕባ እንታይ ከም ዝደለየቶም እውን ነገረቶም። ኣቦይ ወልደገርግስ፣ ሕራይ፣ እዚ ማይ ይዝሓል እሞ ክንከድ ኢና፣ በልዋ። ኣደይ ትዕበ ድማ ነቲ ብርቱዕ ማይ ንምዝሓል ተባሂለለይ ናብቲ ደምበ ካራ ይድርብያ እሞ፣ ንሓንሳብ ከኣ ካብቲ መጎጎ ግሒጠን ሓዊ ኣውጺአን እንዳደርበያ፣ እዝግዮ መሓረና ክርስቶ ኢለን ክጽልያ ጀመራ። ብውሽጢ ውሽጠን ማይ ነጢቡ ዘይፈልጥ ክነጥብ ጀመረ። ጎየን እንተረኣያኦ ህድሞ ማይ ዘቕቢባ ናብቲ ከባቢ መጎጎ ጥብጥብ ክብል ረኣያኦ። ነቲ ዝጥልቂ ዝነበረ ኣቑሑት የላዕላ፣ የዕኑድ እቲ ህድሞ ድማ እቲ ተሰኪምዎ ዘሎ ሓመድ ከቢድዎ፣ ገሊኡ ክቐንን ገሊኡ ድማ ነቕነቕ ክብል ጀመረ። ስዱይ እስክታውሎ ኣውሎ ስዱይ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕቲ ላም ጥራይ ዘይምምካራ ናባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንግሆ ንርኢ ሳልስታ ኣታ እንታይ ከበሉ እንዳባ ሳልስታ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ ክንደይ ተሓናኹለ ተጻይኪ ከለሊ መስለኒ ውሽጢ ክሎ ጻዕዳኺ በላሊ መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ ጽርኣት ሻምኖ ዝብላላ መሶብ ተሰኪመን ሻምኖ ዝብላላ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒቕኪ እምብዛ ውራይ ክትሓምዩ ከሊእክዮ ላዛ ተዋረድና ኢሎም ሰብ ገዛ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ ምስቲ ጎበዝ ማይ ቤት ዓንዲ ዳስ ዘትረረ መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶ መዓር ሂብካ ዕረ መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶም መዓር ሂብካ ዕረ። እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶኑ እንድዩ ሓኸለ። ኣቤት ውራይ ስብሕ ትላም ጥራይ፣ ዘይምምካራ ነባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ። እንታይ ክኽብሉ?